ሰላም፣ ከመይ ትውዕሉ ክቡራት ተኸታተልቲ? ንሎሚ ዕለተ ሓሙስ 5 ሰነ 2024 ሒዝናዮም ዝመጸና ዜናታት ናባኹም ነቕርበሉ ሰዓት ኣኺሉ ኣሎ። ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩና ቻነልና ቤተሰብ ክትኮኑ እንዳተላበኹ ክሳዕ ፍጻመ ክትከታተሉና ብኽብሪ እንዳዓደምኩ ናብ ቀንዲ ነጥብታቱ። ሕብረት ኤውሮጳ ኣብ ልዕሊ ኤርትራ ሓለፍቲ ድሕነትን ሰበ ስልጣንን እገዳኡ ን3 ዓመት ከም ዘናውሐ ተገሊጹ። ኣብ ክልል ትግራይ ኣስታት ናይ 38 ሚልዮን ወፍሪ ጃፓን ነበርቲ እታ ክልል ከም ዝወገዝዎ ይግለጽ ኣሎ። ፕረዚደንት ሕቡራት መንግስታት ኣሜሪካ ጆ ባይደን ስደተኛታት ደው ናይ ምባል ስጉምቲ ፈሪሙሉ ኣሎ። ሩስያ ንውግእ ኒኩሌራዊ ኣጽዋር ተዳለዉ ክብል ንምዕራባውያን ሃገራት መልእኽቲ ኣመሓላሊፉ ዝብሉን ካልእን ዜናታት ሒዝናልኩም መጺና ኣለና። ሰናይ ምክትታል። ፕረዚደንት ሩስያ ቪላድሚር ፑቲን ሃገሩ ነተን ንምዕራባውያን ሃገራት ናይ ምጥቃዕ ዕላማ ዘለወን ሃገራት ወተሃደራዊ ኣጽዋር ክትህበን ከም እትኽእል ኣጠንቂቑ። እቲ ፕረዚደንት ሃገራት ምዕራብ ንዩክሬን ነዊሕ ርሕቀት ዝሽፍን ወተሃደራዊ መሳርሒታት ምሃበን ኣብ ዝነቐፈሉ እዋን እዩ ነዚ ተዛሪቡ ዘሎ። ኣሜሪካ ትርከበን ሃገራት ምዕራብ ዩክሬን ኣብ ውሽጢ ሩስያ ከይተረፈ ክትድብድበሉ ከም እትኽእል ብምሕባር ሓያለ ወተሃደራዊ ኣጽዋራት ከም ዝህባ ይንገር። እቲ ፕረዚደንት ንወጻእተኛታት ጋዜጠኛታት ኣብ ዝሃቦ መግለጺ፣ እቲ ብበዓል ኣሜሪካ ዝተወስደ ስጉምቲ ናብ ኣዝዩ ከቢድ ጸገማት ከምርሕ ከም ዝኽእል ገሊጹ ኣሎ። ገለ ሃገራት ከምዚ ዓይነት ወተሃደራዊ መሳርሒታት ናብ ሓደ ናይ ኲናት ዞባ ቅኑዕ ኢሎም ዝሓስቡ እንተኾይኖም እሞ እዚ ስጉምቶም ከኣ ኣብ ውሽጢ ዶብና ጸገማት ዘኸትል እንተኾይኑ፣ ከመይ ደኣ ንሕና ንምንታይ ከምኡ ክንገብር መሰል ዘይህልወና ኢሎም። ጀርመን ኣብ ዝሓለፈ ግዜ ንዩክሬን ወተሃደራዊ ንብረት ብምምጣው ኣብ ውሽጢ ሩስያ ደብዳብ ክትፍጽመሉ ከም እትኽእል ንዩክሬን ፍቓድ ምሃባ ዝዝከር እዩ። ፑቲን ንመግለጺ ጀርመን ኣመልኪቱ ኣብ ዝተዛረበሉ፣ ጀርመን ኣብ ውሽጢ ዶብ ሩስያ ክሃርሙ ዝኽእሉ ተወሰኽቲ ሚሳይላት ንዩክሬን ክትህባ ከም እትኽእል ምግላጻ፣ እዚ ብርግጽ ንርክብ ሩስያን ጀርመንን ብኸቢድ ዘዕኑ ውሳነ ኢሉ ኣሎ። ከምኡ እውን ዩክሬን ኣብ ዝሓለፈ ቀረባ መዓልታት ብኣሜሪካ ዝተመጠወላ ወተሃደራዊ ብረታት ኣብ ውሽጢ ክሊ ዶብ ሩስያ ደብዳብ ከም እትፍጽመሉ ሴኔተራት ኣሜሪካን ሰብ መዚ ምዕራባውያን ሃገራት ብረቡዕ ንማዕከን ዜና ኣሶሽየትድ ፕሬስ ሓቢሮም ነይሮም። ፕረዚደንት ፑቲን ኣብቲ ንወጻእተኛታት ጋዜጠኛታት ዝሃቦ መግለጺ፣ ምዕራባውያን ሃገራት ሩስያ ኒኩሌራዊ ኣጽዋር ክትጥቀም ኣይትኽእልን እያ ኢለን ምሕሳበን ጌጋ ኢሉ ኣሎ። ኒኩሌራዊ ኣጽዋር ምጥቃም ከስዕቦ ዝኽእል ዓቢ ክሳራ ኣብ ዝምልከት ብሮይተርስ ኣብ ዝሓተተሉ ንምንታይ ምዃኑ ኣይርድኣንን፣ ምዕራባውያን ሃገራት ግን ሩስያ ነዚ ኣጽዋር ብፍጹም ክትጥቀመሉ ኣይትኽእልን እያ ዝብል ጌጋ ግምት እዩ ዘለዎም ኢሉ። ኒኩሌራዊ ኣጽዋር ዝምልከት ሰረተ እምነት ኣለና። እንታይ ከም ዝብል ክሕብረኩም፣ ንልኡላውነትናን ንመሬትናን ሓድነትናን ስግኣት ዝኾነ ከጋጥም እንከሎ ክንጥቀመሉ ከም እንኽእል ተነጺሩ ኣሎ። ነዚ ኸኣ ኣቃሊልካ ዝረኣ ኣይኮነን ኢሉ ኣሎ። ኢትዮጵያ ኣብ እዋን ድንጋገ ኣዋጅ ህጹጽ ግዜ ንዝተኣስሩ ክፍትሑ ኢሰመኮ ሓቲቱ። ምስቲ ኣብ ክልል ኣምሓራ ዘሎ ዘይምርግጋእ ብዝተኣሳሰር ዝተኣሰሩን ክፍትሑን እቲ ተነቢሩ ዘሎ ናይ ምንቅስቓስ ገደባት ክለዓልን ኮሚሽን ሰብኣዊ መሰላት ኢትዮጵያ ሓቲቱ። ኣብ ክልል ኣምሓራ ምንቅስቓስ ዕጡቓት ፋኖ እናሓየለ ኣብ ዝመጸሉ ግዜ ሰብ መዚ ክልል ኣምሓራ እቲ ኩነታት ልዕሊ ዓቕሞም ከም ዝኾነን እቲ ኮሚሽን ኣብ ዘውጽኦ መግለጺ ነቶም ኣብ ቤት ማእሰርቲ ዘለዉ ክፍትሑ ንመንግስቲ ብምጽዋዕ ምስቲ ኣዋጅ ህጹጽ ግዜ ብዝተሓሓዝ ተነቢሮም ዝነበሩ ናይ ምንቅስቓስ ገደባት ክለዓሉ ተሓሳሲቡ። ዕጡቓት ፋኖ ብዘካየድዎ ሰፊሕ መጥቃዕቲ ንርእሰ ከተማ እታ ክልል ዝኾነት ባህር ዳር ትርከበን ሓያለ ከተማታት ስግኣታት ኣብ ዘንጸላለወሉ መንግስቲ ፈደራል ናብ ክልል ኣምሓራ ሰራዊት ብምውፋር ነቲ ኣዋጅ ተግባራዊ ክገብሮ እንከሎ እቲ ስርሒት ገና ኣይተዛዘመን ብምባል ኣብ ዝሓለፈ ሰሙናት እውን ኣብ ዝተፈላለየ ክፋላት እታ ክልል ኣብ መንጎ ዕጡቓት ፋኖን ሰራዊት ፈደራልን ኲናት ከም ዝተኻየደ ካብቲ ቦታ ዝተረኽቡ ሓበሬታታት ከመልክቱ እንከለዉ፣ ብሰንኪ ኣብታ ክልል ዝካየድ ዘሎ ግጭት ኣብ ልዕሊ ብርክት ዝበሉ ሰላማውያን ሰባት ናይ ሞትን መቑሰልትን ሓደጋታት ከም ዘጋጠመ ዝሓበረ እቲ ኮሚሽን፣ ንኹሉ እቲ ዝወርድ ዘሎ ዕንወት ይስንዶ ከም ዘሎ እውን ሓቢሩ ኣሎ። እዚ ከምዚ ኢሉ እንከሎ፣ ኣብ ክልል ኣምሓራ ዞባ ሰሜን ወሎ ከተማ ወልድያ ኣብዚ ሰሙን ጥራሕ ንሰበ ስልጣን መንግስትን ትካላትን ዕላማ ዝገበረ ሰለስተ መጥቃዕቲ ቦምባ ከም ዝተፈጸመ ነበርቲ ንቢቢሲ ሓቢሮም። እቲ መጥቃዕቲ ኣብ ቤት ጽሕፈት ምሕደራ ዞባን መንበሪ ሓለፍትን መንግስትን ከም ዝተፈጸመ፣ ኣብ ሰለስቲኡ መጥቃዕቲ ኣብ ዝተፈላለየ ቦታታት እታ ከተማ ዝተፈጸመ ምዃኑን፣ ድሕሪ እቲ ናይ ቦምብ መጥቃዕቲ ኣብታ ከተማ ከበድቲ ዕጥቂ ዝዓጠቓ መካይን ኮለላ ይገብራ ከም ዘለዋ ዝገለጹ ነበርቲ፣ ብሓይልታት ጸጥታ ጃምላዊ ማእሰርቲ ከም ዝነበረ እውን ይግለጽ ኣሎ። ኣብዚ ሕጂ እዋን ኣብታ ከተማ ትራንስፖርት ሓዊሱ ንቡር ስራሕ ከም ዘየለን፣ ኣብ ክልል ኣምሓራ ኣብ መንጎ ሓይልታት መንግስትን ዕጡቓት ፋኖን ዝረአ ዘሎ ግጭታት ዳርጋ ሓደ ዓመት ዝወሰደ ኮይኑ፣ ሰበ ስልጣን መንግስትን ኣመሓደርቲ እቲ ከባብን ብተደጋጋሚ በቶም ዕጡቓት ዒላማ ኮይኖም ከም ዝርከቡ ይግለጽ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ንቁጽሪ ሓተቲ ዕቑባ ዝድርት ውሳነ ሂቡ። ፕሬዚደንት ባይደን ንቁጽሪ ሓተቲ ዕቑባ ኣብ ዶብ ሜክሲኮን ኣሜሪካን ዝድርት ትእዛዝ ትማሊ ዕለት 5 ሰነ 2024 ፈሪሙሉ ኣሎ። ፕሬዚደንት ባይደን ነቲ ቀይድታት ዘንበረ ኣብ ዶብ ኣሜሪካን ሜክሲኮን ዘሎ ኩነታት ሓተቲ ዕቑባ ብዝምልከት ኣብ መስርሕ ምቁጽጻር ናይ ምሕጋዝ ዝዓለመ ምዃኑ ሓቢሩ። ማሕበር ሲቪል ተኸላኸልቲ ስደተኛታት ነቲ ናይ ባይደን ውሳነ ኣብ ዶብ ብቕጽበት ኣብ ልዕሊ ስደተኛታት ዓሊሙ ዝትግበር ዝኾነ ዓይነት ቀይድታት ብምቅዋም ክሲ ከም ዝምስርት ኣፍሊጡ ከም ዘሎ ጸብጻባት የመልክቱ። ሕብረት ኤውሮጳ ኣብ ልዕሊ ትካል ጸጥታ ኤርትራ ዝተነብረ እገዳ ን3 ዓመት ከም ዘናውሖ ገሊጹ ኣሎ። ቅድሚ ክልተ መዓልቲ ዕለት 4 ሰነ መንግስቲ ኤርትራ ብመንገዲ ኤምባሲኡ ኣብ ቤልጁም ኣውፂእዎ ንዝነበረ መግለጺ ንሕብረት ኤውሮጳ ዝነቅፍን ዝጎስን መልእኽቲ ኣመሓላሊፉ ከም ዝነበረ ዝዝከር ኮይኑ፣ ከም መቐጸልቱ ድማ ሕብረት ኤውሮጳ ኣብ ልዕሊ ትካል ጸጥታ ኤርትራ ዝተነብረ እገዳ ን3 ዓመት ከም ዘናውሖ ምንጪ ሕብረት ኤውሮጳ ንBBC ሓቢሩ። እቲ ዝነበረ እገዳ ንቤት ጽሕፈት ሃገራዊ ድሕነት ኤርትራ ዕላማ ዝገበረ ከም ዝኾነን ክሳብ 8 ታሕሳስ 2026 ከም ዝተናውሐን ተፈሊጡ ኣሎ። ኤርትራ ብወገና ሕብረት ኤውሮጳ ቅድሚ 3 ዓመት ንዘንበረላ እገዳ እንደገና ክናውሖ ድሕሪ ምውሳኑ ብትሪ ከም ዝኾነነቶ ዝዝከር ኮይኑ፣ ኤምባሲ ኤርትራ ኣብ ሕብረት ኤውሮጳን ቤልጁም፣ ኔዘርላንድን ሉክዘምበርግን ኣብ ብራስለስ ሰኑይ ዘውፅኦ መግለጺ ምንዋሕ ናይቲ እገዳታት ዘይምኽኑይ ተጸብኦ ኣንጻር ኤርትራ እዩ ክብል ነቒፉ ከም ዝነበረ ይዝከር። ኣብ ቀርኒ ኣፍሪቃ ንዘሎ ጂኦፖለቲካዊ ዕላማታት ናይቲ ሕብረት ንምትግባር ዝወፀ እዩ ዝበለ እቲ መግለጺ፣ ግጉይ ሕጋዊ ኣገባባት መሰረት ብምግባር ዝወፀ ስኑዕ ክስታት እዩ ክብል ነጺግዎ ከም ዝነበረ ይዝከር። እቲ ብቤት ምኽሪ ሕብረት ኤውሮጳ ዝተወሰነ እገዳ ብቐንዱ ንሃገራዊ ትካል ጸጥታ ኤርትራ ዕላማ ዝገበረ እዩ። እቲ ብጀነራል ኣብርሃ ካሳ ዝምራሕ ሃገራዊ ድሕነት መንግስቲ ኤርትራ ንዝተፈጸሙ ከበድቲ ሰብኣዊ መሰላት ተሓታቲ ምዃኑ እዩ ድማ እቲ እገዳ ዝጠቅስ። ዕላማ ናይቲ እገዳ ዝኾኑ ውልቀ ሰባትን ኣካላትን ኣብ ግዝኣት ሕብረት ኤውሮጳ ዘለዎም ሃብቲ ክድስክል እውን ዝገብር እዩ። እቲ ኣብ ፈለማ ሕዳር 2020 ዝተወልዐ ን2 ዓመት ዝቐጸለን ኲናት ትግራይ ኣብ ዝካየደሉ ዝነበረ እዋን እቲ እገዳ ከም ዝተወሰነን ኣሜሪካ እውን ኣብቲ ዓመት ኣብ ልዕሊ ብሪጋዴር ጀነራል ኣብርሃ ካሳ ሰራዊት ኤርትራን ትካላት ህግደፍን እገዳ ኣንቢራ ምንባራ እዩ። እዚ ከምዚ ኢሉ እንከሎ ኣብ ኣስመራ ዝርከብ ኤምባሲ ሕቡራት መንግስታት ኣሜሪካ ብ5 ግንቦት ኣብ ዘውፅኦ መግለጺ ካብ ሰሉስ 14 ግንቦት 2024 ኣትሒዙ ስሩዕ ኣገልግሎት ቪዛ ክህብ ክጅመር ምዃኑ ገሊጹ ምንባሩ ዝዝከር ኮይኑ፣ እቲ ብመንገዲ ወግዓዊ መርበብ ሓበሬታ ኤምባሲ ኣሜሪካ ኣብ ኤርትራ ዝተዘርግሐ ሓበሬታ ኣብ ሰበ ስልጣን ዝኾኑ ዜጋታት ኤርትራ ጸኒዑ ዝጸንሐ ገደብ ቪዛ ግን ኣብ ቦትኡ ከም ዘሎ ኣቐሚጡ ኣሎ። ብመሰረት እቲ ሓድሽ ብመንግስቲ ኣሜሪካ ተፈቒዱ ዘሎ ቪዛ እዞም ስዕቡ ማለት ካብ ዳይሬክተር ጀነራል ንላዕሊ ሓላፍነት ዘለዎም ሰበ ስልጣን መንግስቲ ኤርትራ ኣብ ውሽጢ ህዝባዊ ግንባርን ዴሞክራስን ፍትሕን ኮይኖም ሃገራዊ ሓላፍነት ዝሓዙ፣ ከምኡ እውን መጻምዲ እዞም ዝተመልከቱ ሰበ ስልጣን መንግስትን ውድብን ትሕቲ 21 ዝዕድሚኦም ደቆም እውን ገና እጉዳት እዮም ዘለዉ። ኣብ ክልል ትግራይ ሎሚ ዕለት ኣብ ወረዳ 2 ኣውላዕሎ ጣብያ ነጋሽ ብምትሕብባር ትካል ጃይካን በቲ ጆኖሳይድ ኲናት ዝዓነው ካብ ዝበልዎ ዝዓነዋ ክልተ ኣብያተ ትምህርቲ ብ38 ሚልዮን ብር ዝተኻየደሉ ወፍሪ ካብ ነበርቲ እታ ክልል ተቐባልነት ከም ዘይብሉን ዘይፍትሓውን ኣድላይነት ዘይብሉ ወፍሪ ኢሎም ከም ዘወገዝዎን ህዝቢ ትግራይ ዝብላዕ መግቢ እምበር ህንጻ ኣይሰኣነን ክብሉ ወሲኾም፣ ህዝቢ ትግራይ ኣብ ዘየድሊ ኲናት ኣትዩ ሚልዮናት ደቁ ክስውኡን ክመዛበሉን ዋጋ ዘይብሉ ብምድንጋር እቲ ዘጥፍኣና ህወሓት ኣብዚ ወዲቕና ኣለና ክብል ብኣደዳ ጥሜትን ብኽትራንን ዘረፋን ቅትለትን ስርቅን ተሳቒና ክብሉ ኣብ ልዕሊ እቲ ፕሮጀክትን ዝስማዕ ዘሎ ወፍሪ ተቐባልነት ከም ዘይብሉ ህዝቢ የማርር ከም ዘሎ ጸብጸባት ሓቢሮም። ሎሚ ዕለት ርእሰ ምምሕዳር ግዝያዊ ምምሕዳር ክልል ትግራይ ጌታቸው ረዳ፣ ካልኦት ላዕለዎት ሓለፍቲ እቲ ክልል፣ ኣምባሳደር ጃፓን ኣብ ኢትዮጵያ ሺባታ ሂሮኖሪ፣ ተወከልቲ ዩኒሴፍን ካልኦት ዕድመ ዝተገብረሎም ኣጋይሽን ኣብ ዝተረኽብሉ ኣጋጣሚ እዩ ተኻይዱ ዘሎ። ዝኸበርኩም ተኸታተልቲ፣ ንሎሚ ዕለተ ሓሙስ ዝበልናዮም ትሕዝቶ ዜና ናብዚ ፈጺምና ኣለና። ንስለ ምክትታልኩም ብልቢ የመስግን። ሰላም።